ሰላም ንዓኹም ደቂ ዓበይቲ እዚ ንሪኦ ዘለና ሞልድስታይን ሚልዶውስታይን ዝብል ዘሎ ናይ ባዝሩም ይኹን ኣብ ዝኾነ ቦታ ናይ ገዛና ሞልድ እንድሕር ሃልዩ ኮይኑ ወይ እውን ኣብቲ ናይ ላውንድሪ ኤርያ ንጥቀመሉ ናይቲ ስቲም ሃፋ ስለ ዝገብር እንድሕር ሞልድ ዝገብረልና ኮይኑ በዚ ዓይነት እዚ ተጠቒምና ስፕሬይ እዩ በዚ ስፕሬይ ምስ ገበርናዮ እንድሕር ክሊን ጌርናዮ ብቐሊሉ ክኣልየልና ይኽእል እዩ ማለት እዩ። ዝተፈላለየ ዓይነት ኣሎ እዚ ከዓ ሚልዶው ዝብል ወይ ከዓ ሞልድ ዝብል ፅሑፍ ዘለዎ ስፕሬይ ኣብ ዝኾነ ናይ ክሊኒን ገዛ ዝሽየጦ ቦታ ኣብ ሆም ዲፖ ኣብ ሎውስ ወይ እውን ካብ ኣማዞን ኦንላይን ክንገዝኦ ንኽእል ኢና ማለት እዩ። እዚ ዓይነት ስፕሬይ ኮይኑ እዚ ከዓ ከም ዝርአ ዘለና ዜብ ግራውት ክሊነር ዝብል ዘሎ ከዓ እዚ ከዓ ኣብ መንጎ ማተኔላ እንድሕር ኮይኑ ናይ ገዛና ወይ ናይ ባዝሩምና ኣብ መንጎ እቲ ናይቲ ጆይንት ግራውት እንድሕር ዝኾነ ርስሓት ወይ ከዓ ሞልድ መሳሊ